سلامات كمي تخونو ازي سند لايف ستايليو نايلو معنت رأسنا كاب مهزن وزاز فترت انسي يخون اتنبورت انسخة انتا يمثلون بوغيرنا خنريئينا اتي كاب مهزن وزاز فترت انسي انتاي عينت حدقا يبصحلنا بمنتاي غيرنا خنكالا خلو زبلون او كلنا خنريئينا قدمي نافتي وان حساب مأتاينا نافتي ناي يوتيوب لينك كيدكم سبسكرايب تقابلوا لي بتحتني حتىكم ببقوان حدشت فيديوهات كبصحكم اتا ناي دول ملكت اوقوا كساب موداتك تكتاتلوني بخبري اقدمكم قدمي نافتي وانا زغانا رأس مأتاينا نبورت انسي انتا يمثل زبل كنرينا تنسي زقات زرود تبعتاي مس انقاقو حقوال انستيتي مس زراخب مخاني فلت زرود تبعتاين انقاقو حقوال انستيتن مستراخبو دقي فتر اب نبورت انسي اتي دقي مس شفان ماهتن بمتأسسار عبيتو يغطل شعو اتي اشل ويون اتي دقي عبيتو وديو كم هتاني ولد اذا طرح زي كونس كاب وشت او مندق ماهتن وزا زلو دقي مس كالي خفل اكالات انت تطابيقو وانا اتي دق عبيت انتقصله كم هصان كولد ايخلنيو اتي دقي كابوتو وصاي ابز عبيلو كل غيزه كبيد مጭبባጥ كبدن اب كبدي مفساس دمن يسعب كاب ما هصان وصا زفطر ጥንሲ انتايو كاب ما هصان وصاي زخونه ጥንሲ ማለት اتي دقي اب زيغبو بوتان كاب ግድግዳ ማህፀን እታ ጓል ተንስተይቲ ወፃእን ምስ ዝጣበቕ እዩ كاب ما هصان وصا زفطر ጥንሲ ሓደገኛ ኮይኑ بقلتوف انت زي تحاكيمو نهيوت اب حدقا كأتو يخيل ايو كاب ماهتسان وطاي تنسي ابي كفتر يخيل مبزحتو يجيزي كاب ماهتسان وطاي زفتر تنسي زفتر اتدقي اب شامباقو ماهتسان اب مهدر انقاقوحو اب كبدي ويون اب جاف ماهتسان انت تفتيريو كاب ماهتسان وطاي ان نزفتر تنسي مخنياتات انت ايوم شامباقوتات انقاقوحو ويون ماهتسان بسنكرخسي وي قدمي حجي بستغبره مطبحتي يغدايو نابنت رخسي اندحر زلو خوينو እዚ بسنكي ጾታዊ ርክብ ዝመሓላለፉን ካልኦትን ሕማማት ብዝገድፍዎ ረኽሲ ሓደ ምኽንያት ክኸውን ይኽእል እዩ ካሊ መጥባሕቲ እንድሕር ነይሩ ማለት እዩ ቅድሚ ሕጂ ካብ ማህፀን ወፃኢ ጥንሲ ኣጋጢምዋ እንድሕር ነይሩ እታ ጓል ተንስተይቲ ሽጋራ እንድሕር ተትክኽ ኮይና ገለ ሜላታት መከላኸሊ ጥንሲ ንኣብነት ሉፕ ዝጥቀማ ደቂ ኣንስትዮ እውን ካብ ማህፀን ወፃኢ ጥንሲ የጋጥመን እዩ ማለት እዩ ምልክታት ካብ ማህፀን ወፃኢ ዝፍጠር ጥንሲ ኣብ መጀመርታ ደረጃታት ናይቲ ድቂ ውሕድ ወይ እውን ምንም ዓይነት ምልክት ዘይክህሉ ይኽእል እዩ እቲ ድቂ እናገስገሰ ምስ ዝኸድ እቲ ድቂ ዝተተሓሓዘሉ ሻምባቆ ማህፀን ይዝርጋሕ እዚ ድማ ኣብ ታሕተዋይ ክፋል ከብዲ ምጭብባጥ የስዕብ ማዕረ ማዕሩ ድማ ሻምባቆ ማህፀን እንተዘይ ተሓኪሙ ክብተኽ ይኽእል እዚ ኩነታት ደም ካብ መጠን ንላዕሊ ናብ ከብዲ ከም ዝውሕዝ ብምግባር እዞም ዝስዕቡ ምልክታት የስዕብ ቁጽሪ 1 ልዑል ቃንዛ ከብዲ የስዕብ ካልኣይ ምፍሳስ ደም ብውሽጢ የስዕብ ካሊ ምድንዛዝ ወይ እውን ምሕንካስ እውን ከስዕብ ይኽእል እዩ ሓንቲ ነፍሰ ጾር እዞም ኣብ ላዕሊ ዝተጠቀሱ ምልክታት እንተሃልዮምዋ ብዝተኻለ መጠን ቀልጢፋ ናብ ትካል ጥዕና ክትከይድ ኣለዋ ካብ ማህፀን ወፃኢ ዝፍጠር ጥንሲ ሓደግኡ ክንደየና እዩ ደጋው ጥንሲ እንተፈንዲኡ ብቐሊሉ ይቐትል ካብ ማህፀን ወፃኢ ዝመጽእ ጥንሲ ወይ እውን ዝፍጠር ጥንሲ እንተኾይኑ ብኸመይ ንፈልጥ መርመራ ሽንቲ ጥንሲ መርመራ ደም ጥንሲ መርመራ ኣልትራሳውንድ ማህፀን ካብ ማህፀን ወፃኢ ንዝፍጠር ጥንሲ እንታይ ዓይነት ሕክምና ኣለዎ ዕቤት እቲ ዕሸል ወይ እውን እቲ ህፃን ብመድሓኒት ወይ ብመርፍእ ደው ምባል ነቲ ዕሸል ብመጥባሕቲ ምእላይን ዝኾነ ምፍሳስ ደም እንተሃልዩ ምፍሳስ ደም ደው ምባልን እዩ ኣብዚ መስርሕ እዚ እቲ ዝተጎድአ ሻምባቆ ማህፀን ናይ ምቁራጽ ዕድል ኣሎ ካብ ማህፀን ወፃኢ ዝፍጠር ጥንሲ ክውለድ ይኽእል ድዩ መብዛሕትአን ካብ ማህፀን ወፃኢ ጥንሲ ዘጋጥመን ደቂ ኣንስትዮ ብዘይ ዝኾነ ፀገም እየን ዝወልዳ እንተኾነ ግን ምስ
ካልኣይ ምስ እትጠንስ ካብ ማህፀን ወፃኢ ጥንሲ ናይ ምህላው ዕድል ልዑል ስለ ዝኸውን ጥንሲ ምስ እትጥርጥሩ ብእዋኑ ምክትታል ጥንሲ ምጅማር ኣገዳሲ እዩ። ጥንሲ ካብ ማህፀን ወፃኢ ንኸይፍጠር ብኸመይ ንከላኸሎ? ከምቲ ኣብ ላዕሊ ዝተገለጸ ካብ ማህፀን ወፃኢ ዝፍጠር ጥንሲ ብሰንኪ ረኽሲ ሻምባቆታት ወይ እውን ማህፀን ምስ ዝጉዳእ እዩ። ስለዚ ረኽሲ ማህፀን ካብ ማህፀን ወፃኢ ዝፍጠር ጥንሲ መኻንነትን ካብ ጾታዊ ርክብ ዝመሓላለፍ ሕማማትን ብምውጋድ ወይ ብምሕካም ንከላኸሎ። ደጋዊ ጥንሲ ግዜ ዘይህብ ስለ ዝኾነ ኣብ ዓቕሚ ኣዳም ወይ እውን ንዓቕሚ ኣዳም ዝበፅሐት ሓያል ከብዲ ቁርፀት ወይ ናይ ወርሓዊ ፅግያት ብእዋኑ ዘይምምፃእ ዘጋጥማ ጓል ኣንስተይቲ ወይ ደቂ ኣንስትዮ እንተሃልየን ጥንሲ ምርመራ ብእዋኑ ክገብራ ይግባእ። እምበኣር ክቡራት ተኸታተልተይ በዚ ዘቕረብኩልኩም ብሉፅ ዝኾነ ሓሳብ እትልወጥሉ ትምህርቲ ከም ዝረኸብኩም ተስፋ ይገብር። ንቐጻሊ ሓድሽ ቪድዮ ክበፅሐኩም እታ ሰብስክራይብ ትብል ምልክት ጠውቕዋ። ኣብ ቀጻሊ መደበይ ብኻሊእ ሃናፃ ርእስቲ ክሳብ ንራኸብ ሰላም ኩኑለይ። ባይ ባይ።